2.2 መዐቀኒ ዘለዎ ዙር ሩዋንዳ 2016 ኣብዚ ናይ ዛዛሚ ናይ ቸርኪቶ ሻብዓይ መድረኽ ነቲ ኣብቲ ርእሰ ከተማ ናይቲ ሃገር ዝተኣንገደ ውድድር ተቐዳዳማይ ሃገራዊት ጋንታ ኤርትራ ተስፎም ዑቕባማርያም ተዓዊትሉ። ኣብዚ ንሻምናይ ግዜኡ ዝተኻየደ ዙር ሩዋንዳ ኤርትራውያን ተቐዳደምቲ ነዛ ናይ መወዳእታ መድረኽ ክዕወትላ ብዙሕ ዝተጸበዮም ኣይነበረን። እዚ ይኹን እምበር ኣብዚ ናይ ጽርግያ 108 ኪሎ ሜተር ዝሸፈነ ውድድር ግን ኣባል ሃገራዊት ጋንታ ኤርትራ ተስፎም ዑቕባማርያም ዋላ እኳ መትከል ኢዮብ ይስዕቦ እንተነበረ ንውድድሩ ቀዳማይ ኮይኑ ካብ ምዝዛም ግን ኣይተዓንቀፈን። ተስፎም ነቲ ኣብ ኪጋሊ ዝተኣንገደ ውድድር ብ2 ሰዓትን 43 ደቂቕን 21 ካልኢትን ኣብ መፈጸምታ ከብጽሖ እንከሎ ካብ እግሩ ምፍላይ ኣብዩ ዝወዓለ ኤርትራዊ ተቐዳማይ ክለብ ዳይመንሽን ዳታ መትከል ኢዮብ ድማ ብናይ ማዕረ ግዜ ካልኣይ ኮይኑ ናይ መዛዘሚ ሕንጻጽ ረጊጹ። ኣብዚ ሸሞንተ መድረኻት ዝሸፈነ ውድድር ንዝሓለፉ ዙራት ብዓወት ክምውሶ ዝቐነየ ቫለንስ እንዳይሰንጋ ድማ ካብ ዕወት ብ3 ካልኢት ብምድሓር ሳልሳይ ኮይኑ ክኣቱ እንከሎ ኣማኑኤል ገብረእግዚኣብሄር ድማ ብ19 ካልኢት ደንጊዩ ንውድድሩ ራብዓይ ኮይኑ ዛዚምዎ። ካብ ኣማኑኤል ዘይተፈለየ ኤልያስ ኣፈወርቂ ድማ ሓምሻይ ኮይኑ። ከምዚ ኣቐዲሙ ዝተገልጸ ኣብዚ ውድድራት ጸብለል ክብል ዝተረኣየ ሩዋንዳዊ ኣባል ክለብ ዳይመንሽን ዳታ ቫለንስ እንዳይሰንጋ ኣብ ሓፈሻዊ ግዜ ብዘመዝገቦ ናይ 21 ሰዓትን 15 ደቂቕን 21 ካልኢትን ንብጫ ማልያ ክውንና እንከሎ ወዲ ጋንትኡ ኤርትራዊ መትከል ኢዮብ ካብኡ ብናይ 39 ካልኢት ድሒሩ ካልኣይ ኮይኑ። ኣባል ሃገራዊት ጋንታ ኤርትራ ተስፎም ዑቕባማርያም ድማ ብ1 ደቂቕን 39 ካልኢትን ተበሊጹ ናይ ሳልሳይ ደረጃ ሒዙ። ኣብዚ ዙር ሩዋንዳ 2016 ንዝተዳለወ ናይ ዓቐብ ውድድራት ንዝተዓወተ ንትወሃብ ማልያ ሩዋንዳዊ ኣባል ክለብ በነዲክሽን ደ ሩባቩ ሳሙኤል ሙጉሻ ተዓዊቱላ። ብተመሳሳሊ ናይ መንእሰያት ሩዋንዳዊ ቫለንስ እንዳይሰንጋን ጆሴፍ ኣሮርያን ቀዳማይን ካልኣይን ብምዃን ክስየሙ እንከለዉ ኤርትራዊ ኣማኑኤል ገብረእግዚኣብሄር ድማ ናይ ሳልሳይ ቦታ ክሕዝ በቒዑ።